ከመይ ቀኒኽን ዝኸበርክን ኣሕዋተይ፣ ስመይ ኤደን ይበሃል። ሎማዓንቲ ከዓኒ ኣብ ገጸይ ዝጥቀመሎም ኩሎም ናቹራል ዝኾኑ ማለት እዮም። ክሬማ ገለመለ ኩሉ ምሳኻትክን ሼር ክገብር፣ ክትፈትዎ ከዓ ተስፋ ገብር። የቕኔለይ ክቡራት ኣሕዋተይ። ኦኬ ክቡራት ኣሕዋተይ፣ ሕጂ ንግሆ እዩ ማለት እዩ። ሶ ከርእየክን እንታይ ከም ዝጥቀም ንግሆ ምስ ተሳእኩ ማለት እዩ። እዚኣ ሴሩም እያ፣ ብሊስ ትበሃል ማለት እዩ። ትሪኦ ዲኹም ዘሎ ኣብ ኣማዞን እየ ገዚአዮ። ናይ ብሓቂ ንግሆ ምስ ተሓፀብኩ ማለት እዩ ገፀይ ተወዲኣ ስለ ዝኾነት እየ፣ ሶሪ። ካብዚኣ ኮላጀን ኣለዎ፣ ቫይታሚን ሲ ኣለዎ፣ ኩሉ ኣለዎ ማለት እዩ። ሶ፣ ኦራይት፣ መጀመርያ እዚኣ ጥቀም ማለት እዩ። ብዝተኻእለኒ መጠን ኩሉ ክገብረልክኒ ኣብ ዲስክሪፕሽን ቦክስ ማለት እዩ። ያ፣ ዳርጋ ፋውንዴሽን ዳርጋ ገዲፍናዮ ኢና ይገብር ነይሩ ኣለኹ ሎሚ። ኩሉ ግዜ ክሬማ ክትገብራ ከለኽን ክሳድክን ኣይትረስዕኦ። ካልኣይቲ ምሸት ማለት እዩ። ምሸት ክድቅስ ከለኹ ከዓ እዚ ቫይታሚን ሲ ኮላጀን ዘለዎ፣ ኮላጀን ማለት ገፅና ዘትርረልና ማለት እዩ። እዚኣ ሜዲኪዩብ ትበሃል። ለይቲ ማለት እዩ። ክድቅስ ከለኹ ክርእየክን ጥራይ ማለት እዩ። እዚ ምስኡ እዩ ዝመፅእ። ንምሸት ማለት እዩ። እዚ ፅቡቕ ቀትሪ ብዙሕ ኣይገብሮን እዩ፣ ግን ከርእየክን ስለ ዝደለኹ እዩ። ወላ ሓንቲ ከይብለካን። ኣይተብዝሖ፣ ጀስት ቁሩብ ጥራይ። ኣይ። ኩሉ ትሪኦ ዘለኽን 100% ናቹራል እየ ዝጥቀም፣ ወላ ሓንቲ ኬሚካል ዘይብሉ ማለት እዩ። ሶ፣ ከንፈረይ ከዓ ምሸት ማለት እዩ፣ ክድቅስ ከለኹ ካብ ዝገብር። እዚ ብናይ መግብታት እዩ ተሰሪሑ፣ ካብ ንበልዖ መግብታት ማለት እዩ። ቢኤስ ማል ይበሃል። ከንፈረይ ማለት እዩ፣ ኮላጀን ኣለዎ። ኦኬ፣ እዚ ናይ ከንፈረይ ማለት እዩ። ቢኤስ ሟል ይበሃሉ። እዚ ቁሩብ ግዜ ገዚአዮ። እዚ ከንፈርና ከይነቅጽ ጥራይ ደይኮነስ ዝኾነ ነገር፣ ላይክ ሰዓል ሓሚምካ ክራክ ገለ ምሽ ኣለወካ፣ ንኸምኡ የሕወየልካ ማለት እዩ። እንደገና 100% ካብ ምግብታት እዮም ዝስርሑ፣ ናቹራል ማለት እዩ። መልክዐ ማለት እዩ። ቁሩብ ሕብሪ ኣለዎ፣ ቀይሕ ዝበለ። ተደሊኻ ከማን ሊፕስቲክ ገለ የድልየካን እዩ። ምሸት ማለት እዩ ክትጥቀመሉ፣ ዋላ ቀትሪ ከዓ ትገብሮ ትኽእል ኢኻ። ግን፣ ያ። 100% ናቹራል ቢኤስ ሞል። ክገድፈልክን እየ ኩሉ ሊንክ፣ ኦኬ? ቸክ ግበርኦም ኢኽን። ያ፣ ኮላጀን ኣለዎ፣ ቫይታሚን ኤ፣ ኢ፣ ሃይድሮኒክ ኣሲድ ኣለዎ፣ ኦቨርናይት ሊፕ ኬር። ኦኬ? እዚ ናይ ምሸት ማለት እዩ። ከርእየክን ስለ ዝደለኹ እየ፣ ስለ ኩሉ ሻዕ ተሓታኒ ስኪን ኬር ዝጥቀሙ ማለት እዩ። ያ፣ ፋውንዴሽን ገለምታት ገዲፈ እየ፣ ግን ሓደ ሓደ ግዜ ናይ ዓይነይ ዝጸለመ ገለ ቁሩብ ከብ ዝገብረሉ ማለት እዩ። ብዙሕ ኣየድልየካን እዩ። ኣሎ ግዜ፣ ላይክ፣ ቁሩብ ዕብይ ክትብል ከለኻ ሜክኣፕ እንዳገደፍካ ኢኻ ትኸይድ፣ ናቹራል እዩ ጽቡቕ። ኦኬ፣ እዚ ናይ ዓይንና ከይጽልም ጥራይ። ቁሩብ ጥራይ። ሽዑ ሰት ክትገብሮ ከዓ ምእንቲ። ሰት ክኾን ኣለዎ። ግሪስ ከይኮን ምእንቲ። እዚ ኸዓ ሻይኒ ከይኮን ምእንቲ። ያ ሎሚ ኣይገበርኩን ከስ እምበር እዚኣ ኸዓ ክስታይ እዚኣ ኸዓኒ ኢኒስፍሪ ዩቪ ዲፈንስ ናይ ሳንብላክ ማለት እዩ። ብጣዕሚ ጽቡቕ እዚ ኸዓኒ። ያ፣ ከርእየክን። ኣብ ሓደ ቦታ ከርእየክን እየ፣ ደሓን ክትርእይዋ ጥራይ። ኩሉ ሻዕ ይገብርኒ እየ ሳንብላክ። ጸሓይ ኣጸቢቑ ብርቱዕ እንተሎ እንተደይ ኮይኑ፣ ምኽንያቱ ንዓና ኣይኮነን ተሰሪሑ፣ ንጸዓዱ እዩ። ደስ ከርእየክን ስለ ዘለኹ ጥራይ። እዚ ሊፕስቲክ ከማን ኣየድልየክን እዩ እዚ። ብላሽ። ወላ ሓንቲ ክሬማ ግብር ኣቢልካ ገጽካ ብላሽ ጥራይ ተጌርካ ከማን እኹል። ካብ ቀደመይ ደሓን እየ፣ ኣነ ብዙሕ ሜካፕ ኣይገብርን እየ፣ ግን ላይክ፣ ሶ፣ እዚ ኸዓ ሰቲንግ ስፕሬይ ማለት እዩ። ኣብ ኣማዞን ኣለክን። እዛ ሰት ትገብሮ ማለት እዩ። እዚ ሕጂ ሞርፍ ክጥቀም ማለት እዩ። እዚኦም ሞርፍ፣ I don't know፣ ክሳብ ሕጂ ኣለዉ ድዮም የለዉን ኣይፈለጥኩን፣ ግን ንእሽተይ ብጣዕሚ ፒግመንትድ ስለ ዝኾነ ቁሩብ ይኣኽለካ። ያ፣ ብዙሓት ኣሕዋት ሓቲትክናኒ እንታይ ክትጥቀሚ። እዚኣ ናተይ ሩቲን፣ በቃ ካልእ ብዙሕ ኣይገብርን። ከማን እዚ ሲ እንተ ደኣ ኣድላይ ኮይኑ እምበሪ፣ ክሬማ ግብር ኣቢለ፣ ንእሽተይ ሊፕስቲክ ግብር ኣቢለ፣ ብላሽ ገብር፣ that's it። It's not my natural makeup ማለት እዩ። ያ። ኦኬ፣ ክቡራት ኣሕዋተይ፣ እሞ እዚኣ እያ እታ ዝጥቀመለን ማለት እዩ። ኩሉ ዘርኣኹኽን ፕሮዳክትስ ማለት እዩ። እዚ ናይ ለይቲ ዘይጥቀም፣ እዚ ጀል ማለት እዩ። እዚ ኸዓ ናይ ሊፕስ ስፕሬይ ኣርእየክኒ፣ ሳንብላክ ኣርእየክኒ፣ ሴሪም ኣርእየክኒ ማለት እዩ። ኩሉ ክስታይ ክገብረልክኒ። ሕጂ እምበኣሪ ብዛዕባ ጨጉረይ ክዛረበክን፣ ኣብዚ ዘለኽዎ ቦታ ማለት እዩ፣ ካብ ሓበሻ ዝቕመጦ ቦታ ርሒቐ እየ ዝቕመጥ። ሶ ቆነንቲ ዝበሃላ የለዋን ማለት እዩ። ኤኒታይም ከምዚ በዓል ገለ ክኸውን ከሎ ክትቁነን ደሊኻስ ክትሓትት ከማን ግዜ የብልካን ማለት እዩ። ምኽንያቱ ዳርጋ 1 ሰዓት ኣከባቢ እየ ዝቕመጥ ማለት እዩ። ሕጂ ኣብ እቲኣ ኣላህኒ ሓፍተይ ኢለክን ነይረ፣ እንዳ ጨጉሪ ዘለዋ፣ ናብኣ ከይደ ነይረ ብቐዳመይ። እዚኣ ረኺበስ ስቕ ኢለ ኣምፅእያ ማለት እዩ። እዚ ማለት እዩ፣ ቁንን ረኺበ ማለት እዩ፣ ናይ ሓበሻ ዝመስል። ከምቲ ብቐዳመይ ዝነግረክን ዝነበርኩ፣ ኩሉ ናህና እንዳሰረቆ እየን ዝመጻ ዘለዋ። ዋላ ስፈና፣ ዋላ መንበርና፣ ሕጂ ኸዓ ቁኖና ከዓኒ፣ ዋላ እቲ ናይ ስንቅር፣ እቲ ስንቅር ጌርካ ኣልባሶ ዝቑነን፣ እቲ ኣልባሶ እያን እምበር ምምጻእ ኣብያተን ካልእ ኩለን ገጢመንአን እየን ማለት እዩ። ሶ ተጠንቀቓ ኣይተርእየን ይኹን፣ ምኽንያቱ ዋላ ሓንቲ ደይብልና ከይንተርፍ ምእንቲ ባህልና እንተ ደኣ ስኢሉ ከይዱ ባህልኻ ብኡ ገይሩ ድጠፍእ። ሶ ምእንቲ ክንዕቅቦ ከምቲ ኣዴታትና ድዓቀባና በጃኻትክን ሼር ኣይትግበራ ኢኽን። እቲ ኣልባሶ ትቋነና እቲ ስፐሲፊክሊ ማለት እዩ ናይ ኣልባሶ። ኤኒወይ ኣነ ክቑንን ማለት እዩ ካብ ቀደመይ ካብ ቆልዓይ ከለኹ የሕዋተይ ባዕለይ ዝቑንን ነይረ ንእሽተይ ከለኹ ማለት እዩ። ድሕሪ ከዓ ኣደይ ክትቁነን ከላ ኣልባሶ ከዓኒ ኪድ ኢለ ርኢ የብለን ምሽ ብኸምኡ ከዓ ኣልባሶ ተላሚደ ማለት እዩ። ባምቡላይ እንዳቁነንኩ ገለመለ ገለመለ እኽእል እየ ማለት እዩ። ኣፋፍኖት ኣለኒ። ሕጂ እዚአን ከምዚ ትርእየን ዘለኽን ኮርነራዊ ስቕ ኢሉ ዝተቆነነ ማለት እዩ። ሶ ኣልባሶ ክቕይር እየ ኩሉ እዚ እንዳፈታሕኩ እንዳፈታሕኩ ኣልባሶ ክቕይር እየ። ወይ ከዓኒ ሓንቲ ዓባይ ኣልባሶ እዚኣ ገይረ ከምዚ ጋመ ነገር ክቆንን እየ ማለት እዩ። ክሳብ ኣብዚታት ገለ ሌስ እዩ ማለት እዩ። ከምዚ ሌስ። ሶ ምስ ቆነናዮ እንታይ ንገብር? ኣክቹሊ እዚ ብዙሕ ኣየድልዮን እዩ፣ ምክንያቱ ኦልሬዲ ነቲ ጨጉርኻ እዩ ዝመስል፣ ግን ፋውንዴሽን ንገብረሉ ማለት እዩ፣ ከምቲ ሕብሪ ናይ ቆርበትና ማለት እዩ። ትሪኦ ኣለኻ። ሕጂ ኣነ ዘይፈትዎ እንታይ እዩ? እዚ ጨጉሪ ኣብ ኣልባሶ ይፈትዎን እየ። እዚ ከምዚ ዓይነት እየ ዝፈቱ። እዚ ጨጉሪ ናይ ሓበሻ ዝመስል ማለት እዩ። ትሪኦ ኣለኽን። ሕጂ ነዚ ከምዚ ክሕውሰሉ እየ። ዝበዝሕ እዚ ከምዚ ክገብሮ እየ ማለት እዩ። ተረዲእክን? ነዚ ቆሪፀ ልክዕ እዚ ብዙሕ ኣለኒ ከምዚ ነዚ ኣብዚ እንዳልገብኩ ሶ ናቹራል ማለት ይመስል። ትሪኦ ኣለኽን? ያ እሱ እዩ ፕላን እዩ ዘሎ። ርእሲ ኮፍ ኢሉ ዝቑነን ስለ ዘድልየካ እዚ ትራይፓድን እዚ ዳሚ ሄድ ከዓ ምሽ ኣለክን እዚ ኣርቲፊሻል ተቕምጠሉ ከምኡ ኦርደር ገይረ ኣለኹ። ሶ ግዜ ወሲደ ክቑንን እየ ማለት እዩ። ቁመቱ ነዊሕ ኣልባሶ ከዓ ይፈቱን እየ ኣነ ናቹራሊ ሕፅር ዝበለ ፅቡቅ ናቹራል ትመስል እየ ትፈቱ። ሶ ከም ዝበልኩን ከምዚ ጌርና ፅቡቅ ጌርና ክንቁንኖ ኢና ማለት እዩ። ኦፍኮርስ ከምዚ ጨጉሪ ክጥቀም እየ መወተፊ ነዚ ኣልባሶ ሓደ ክንዲዚ ገለ ዝኾነ ዝተረፈ ከዓ ብድሕሪት እንዳጥበቕኩ ዋላ ትሰፍዮ ዋላ ትኽእል ኢኻ። ከምዚ ጌርካ ማእከል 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 ትሰፍዮ። ሶ ምስቲ ሕውስ ዝብል እምበር እዚስ ቱ ማች ለሽሊሹ ኣንሪሊስቲክ ኮይኑ ማለት እዩ። እዚ ግን ርኢኽን ናይ ሓበሻ ጨጉሪ መስል ተረዲእክን? ያ። ካልእ ከዓ እዚአን ብዙሕ ዘይንቁነን ማለት እዩ፣ ግዜ ዘይብልና ገለ ከይተቆነንካ ብዙሕ ግዜ ጌርካ ነርካ ሓንሳብ ተተቆኒንካዮ ክትፈትሖ ከለካ ኩለን ኣብ ኢድካ እየን ዝተርፋ። ከምኡ ሃፐን ኮይኑ ነይሩ ዝሓለፈ ግዜ ተቆኒነ ነይረ። ምስ ኣውፃእክዎ ናይ ጥምቀተይ ማለት እዩ ኩሉ ጨጉረይ ወፂኡ ማለት እዩ። ምስቲ ፖስት ፓርቱም ከዓኒ ናቹራል ጨጉርና ስለ ዝወፅእ ሰንቢደ ማለት እዩ። ግን ከም ዝተለካ ግን ከይድካ ውራይ ካሕሊፍካ ገለ ተመሊስካ ኣውፅእ ተብላ ጨጉርኻ ኣይትባለሾ ዋላ ገለ ኣይትባለሾ። ፅቡቅ ሲስተም ማለት እዩ። ዘን ኣሕዋትና ክሬት ትገበርክንኦ እዝጊኣብሄር ሃብክን። ካልእ ከዓ ንዓኻትክን ክነውድቕ ገለ ኢልና ደይኮናስ ኣነ ናይ ባጀት ሰብ እየ ማለት እዩ። ኩሉ ግዜ ዝነግረክን ናተይ ቻነል ናይ ባጀት እዩ ማለት ዋላ ካብ ኣስቤዛ ጀሚርካ ከመይ ብጅምላ ከም ዝግዛእ ሶ ከመይ ጌርካ ከም ተትርፍ ገንዘብ ገለ ከምኡ እዩ እቲ ናተይ ቻነል ማለት እዩ። ሶ 300 ሂበ ዝተቆነነ ኣልባሶ ኣይገዝእን እየ። እዚኣ 57 ዶላር ሂበላ ማለት እዩ። እዚኣ ትሪኣ ዘለኽን ምስ ታክሳት 60 ገለን ማለት እያ። ሶ ባዕለይ ተቆኒነያ ሲ ካብ 100 ዝወሕደ ኣለሃኒ ማለት እዩ። ንቁሩብ ግዜ ደጋጊመ ክጥቀመላ ዝኽእል ማለት እዩ። ሶ ናይ ባጀት ስለ ዝኾነ እየ እምበር ንዓኻትክን ከውድቐክን ኢለ ኣይኮንኩን ክቡራት ኣሕዋተይ፣ ነቲአን ተቆነና ኣሕዋተይ ማለት እዩ። ብዝኾነ እቲ ከምዚ ክሬት ትገበርክንኦ ከዓ ናይ ብሓቂ እየ ዘመስግነክን። ከመይ ከም ዝኾነለይ ከዓኒ ሼር ክገብር እየ ማለት እዩ ምሳኻትኩም ማለት እዩ። ኩላትክን የቐንየለይ ክቡራት ኣሕዋተይ። ሶ ያ ከመይ ከም ዝገበርኩ ክነግረክን እየ እሞ ከርእየክን እየ ደሓን ክቐድሖ ክፍትን እየ። ግን ከምታ ዝበልኩን እቲ ኣብ ሚስጢር ናይ ኣልባሶ ግን በጃኻትክን ዓቅባ ኢኽን። ኩሉ ሻዕ ከማን ሓንቲ ዝፈትዋ ሓፍተይ ነይራ ትቁነኒ ዝነበረት ኣብ ክስታይ ከለኹ በጃኻትክን እዚ ኣይትንገረአን ኣይትርእየአን እዚ ኣልባሶ ገለ ትብለኒ። ሓደራኻትክን ቀደም ኮይ ቅድሚ 20 ዓመት ገለ በጃኻትክን ዝቆናኑና ከይተርእየአን ተርእይኽንአን በቃ ኣኺሉና እዩ ገለ ትብለ ነይራ ሓቂ እያ። ሕጂ ሲ ዋላ ከማን ናይ ኤርትራ ባህሊ ከማን ኣይበሃልን እዩ፣ ሞስሊ ናይ ኢትዮጵያ እዩ ኮይኑ ዘሎ። ናይ ኢትዮጵያ ባህሊ እዩ ዝበሃል። ኢትዮጵያውያን ዝቑነና ከዓ ተጋሩ ጥራይ እየን፣ ካልኦት ሲ ዝቑነን የለን። ሕጂ እየን ዝወስድኦ ዘለዋ። ሶ ባህልና እንዳተሰርቀ እንዳተሰርቀስ መንነትና ከይጠፍአና ምእንቲ ኪፕ ክንገብሮ ንዓቅቦ ማለት እዩ እቲ ሚስጥራት። ኤኒወይ እንታይ ከም ዝገበርኩ ምዚ ክነግረክን እየ። ሕራይ እምበኣር ክቡራት ኣሕዋተይ፣ እዚኣ ነይራ ናይ ሎሚ። ፈቲኽንኣ ክትኮና ተስፋ እንዳገበርኩ፣ ኣብ ዝመጽእ ክሳዕ ዝርእየክን ደሓን ቀንያ። እዚኣ BS ሞል ናይ ሊፕ ኬር ከዓኒ ቸክ ግበርኦም ኢኽን። ናይ ኩሎም ክገድፈልክን እየ፣ ዋላ እዚ ናይ ገጽ ማለት እዩ፣ ክገድፈልክን እየ ኩሉ። ብዝተረፈ ኣብ ዝመጽእ ክሳዕ ዝረኽበክን ደሓን ቀንያ። ብጣዕሚ እየ ከዓ ዝፈትወክን። ባይ።